በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሐጺር ታሪኽ ገድሊ አቡነ ተክለ ሃይማኖት ፀሐይ። ስም ክርስትናኦም ፍስሐ ጽዮን ይበሃል ነይሩ። ብድሕሪዚ ጎይታናን መድሓኒናን ኢየሱስ ክርስቶስ ተክለ አብ ተክለ ወልድ ተክለ መንፈስ ቅዱስ ኢሉ ሰሚዮም። እዚ ኸዓ ካብ ልቢ ምእመናን ኃጢአት አጥፊኦም ጽድቂ ዝተኽሉ ማለት እዩ። ቅድስት ቤተ ክርስቲያን ከዓ ንልዕሊ 50 ዓመት ቃል ወንጌል ስለ ዝመሃሩ ተክለ ሃይማኖት ሐዋርያ ክትብሎም ከላ ብትምህርቶም ልቢ ምእመናን ስለ ዘብርሁ ከዓ ተክለ ሃይማኖት ፀሐይ ኢላ ሰመየቶም። መንክስንኦም ካብ እንጦንዮስ መበል ሻውዓይ እኳ እንተኾነ ብትሩፋቶምን ገድሎምን ቅድስት ቤተ ክርስቲያን ርእሰ መነኮሳት መምህር ዓለም ብፁዕ አቡነ ተክለ ሃይማኖት ፀሐይ ኢላ ሰየሞቶም። شحكوب لليخاتنا برحريت عبي خايوقنا تقخى بالناد بلبي سعيبكا كالوانجيل كريستوس نايسقا قديفا نبيركا بالمنفس اي منو نلبي بتهبب تقخى دحريت مليسا كنبرو مباركا تيز مسل بفتوم زيكال زخالكا بحيلتي لعول كيني وحساب نبيركا بجبري
ኣቡነ ተክለ ሃይማኖት ዝተወለሉ ዓዲ ዞራሬ ይበሃል። ኣቦኦም ካብ ነገደ ሌዊ ኮይኑ ካህን ጸገ ዘኣብ ኣዲኦም ከዓ እግዚአብሔር ትበሃል። እግዚአብሔር ሓደ ዓብይ ጻድቕ ውላድ ከም ዝህቦም ንቅዱስ ሚካኤል ሊኢኹ ኣበስሮ። ኣቡነ ተክለ ሃይማኖት ምስ ተወልዱ ካብ ሳልሳይ መዓልቶም ኣሃዱ አብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ኢሎም ኣመስግንዎ። ብናይ መንፈስ ቅዱስ ሓይልን ጥበብን ተኣምራትን መንክራትን እናገበሩ ዓበዩ። ካብቲ ዝገብርዎ ዝነበሩ ተኣምራት ኣብ ገዝኦም ዝነበረ ሓረጭ ምስ ተወድአ ባሪኾም ኣበርከትዎ። ወዲ 7 ዓመት ምስ ኮኑ ኩሉ መጻሕፍትን መዝሙር ዳዊትን ተማሃሩ። ካብ አባ ቄርሎስ ተባሃሉ ጳጳስ ማዕረግ ዲቁና ተቀበሉ። ማዕረግ ዲቁና ምስ ተቀበሉ ካብ አባ ቄርሎስ እዚ ህፃን እዚ ንእግዚአብሔር ሕሩይ ኣቕሓ ክኸውን እዩ በሎም። ዓቕሚ ኣዳም ምስ በጽሑ ንሃድን ወፈሩ። ኣብቲ ግዜቲ ጎይታና ኢየሱስ ክርስቶስ ምስ ቅዱስ ሚካኤል ተገልጸሎም እሞ ካብ ሕጂ ነፍሳት ሓጣን ናብ መንግስቲ ኣምላኽ ክትሃድን ኢኻ ኢሉ ስሞም ካብ ፍሳጼን ተክለ ሃይማኖት ኢሉ ለወጠሎም። ሕሙማት ንኸሕውዩ ኣጋንንት ንኸውፅኡ ስልጣን ሃቦም። ኣቦኦምን ኣዲኦምን ምስ ዓረፉ ኩሉ ንብረቶም ሸይጦም ገዝኦም ብርሕው ሓዲጎሞ ኸዱ። ማዕረገ ክህነት ተቐቢሎም ናብ ስብከት ወንጌል ተዋፈሩ። ድሕሪ 3 ዓመት እግዚአብሔር ንዓዶም ከይዶም ክምህሩ ጸውዖም። ኣብኡ ድማ ብገድሊ 40 ዓመት መሃሩ። ንህዝቦም ዝቐብኡሉን ዘቕርቡሉን ምሳኣኑ ቅዱስ ሚካኤል ካብ ሰማይ ሜሮን ኣውረደሎም። ብኡ ከዓ ታቦት ቀቢኦም ንህዝቦም ኣቕረብዎም። ኣብ ዳሞት 12 ዓመት ምስ ገበሩ ቃል ካብ ሰማይ ኣብ ዕለተ ፋሲካ ጸውዖም እሞ ናብ ኣባ ብጸሎተ ሚካኤል ኪድ በሎም። ኣብኡ ኸይዶም ከዓ ምስቶም ኣርድእት መዓልትን ለይትን ብምቕዳሕ ማይ ብምእራይ ዕንፀይትን ብኹሉ ተልእኾን 10 ዓመት ብረድ እናገልገሉ ብተኣምራት ሕሙማት ኣሕወዩ ምውታት ኣተንስኡ። ብድሕሪዚ ፈጣሪ ዓለማት ኢየሱስ ክርስቶስ ናብ ገዳመ እስጢፋኖስ ቀዳማይ ሰማዕቲ ናብታ ሓይቅ ተባሂላ ዘላ ቦታ ናብ ቅዱስ ኢየሱስ ሞኣ ኪድሞ ንሱ ኣስኬማ ወይውን ኣርዑት ምንኩስና ክህበካ እዩ በሎም። ናብ ሓይቅ ክሰግሩ ከለዉ ኣእጋሮም ማይ ኣይጠልቀያን። ኣብኡ ከይዶም ካብ ቅዱስ ኢየሱስ ሞኣ ምንኩስና ተቐበሉ። 10 ዓመት ድማ ኣብኡ ተቐመጡ። ብድሕሪዚ ብቓል ጎይታናን መድሓኒናን ኢየሱስ ክርስቶስ ናብ ትግራይን ከባቢኣን መጹ። ኣብ ደብረ ዳሞ ካብ ዮሃኒ ቆብዕን ኣስኬማን ተቐበሉ። ኣብኡ ብጾምን ጸሎትን 12 ዓመት ተቐመጡ። ብቓል እግዚአብሔር ንኹለን ገዳማትን ብእግሮም በጽሕወን። ካብ ዳሞ ክወርዱ ከለዉ ገመድ ምስ ተበትከ ብኽንፎም ወሪዶም ብመራሕነት መልአክ እግዚአብሔር ንኢየሩሳሌም ከዱ። እግሮም ማይ ከይጠልቀያ ባሕሪ ኤርትራ ሰገሩ። ካብ ቅዱሳት ቦታታት በረኸት ተቐበሉ።
ኣብኡ ክቕመጡ መደብ እኳ እንተነበሮም ብፍቓድ እግዚኣብሔር ናብ ቦትኦም ተመልሱ። ብፁዕ ኣቡነ ተክለ ሃይማኖት ካብ ኢየሩሳሌም ዝተመልሱ ናብ ኣባ ዮሃኒ መፁ። ኣብ ጉና መድኃኒነ እግዚ ረኸብዎ። መንኩስና ሂቦም ኣቦ መነኮሳት ከም ዝኾኑ ተመነይሎም። ብፁዕ ኣቡነ ተክለ ሃይማኖት ን16 ኣርድእት ኣመንኪሶም ኣብ ምድረ ግራርያ ብብሕትውና ክነብሩ ከለዉ መግቦም ቆጽሊ መስትኦም ማይ ጥራይ ነበረ። ብህይወት ስጋ ከለዉ ኣብ ጽርሐ ኣርያም ምስ ሱራፊኤልን ኪሩቤልን ኣብ መንበረ ጸባኦት ዓጢኖም ነቲ ኣባቴ ክርስቲያን ዘፍርስ ብዙሓት ምእመናን ዝቐትል ብዙሕ ንጹሓት ኣዴታት ዘራኽስ ኣረማዊ ንጉስ መተሎሜ ናብ ፈጣሪኦም ጸልዮም ካብ ደዌ ስጋ ፈወስዎ። ሓቀኛ እምነት ምሂሮም ከኣ ኣጥሚቖም ምስ ማሕበር ምእመናን ጸንበርዎ። ብፁዕ ኣቡነ ተክለ ሃይማኖት ንምእመናን ክምህሩን ክመኽሩን ብእምነትን ትሕትናን ትዕግስን ጽኑዓት ክኾኑን ይመህሩን ይምዕዱን ነበሩ። ብፁዕ ኣቡነ ተክለ ሃይማኖት ብብሕትውንኦም ናብ ዝለዓለ ፍጽምና ንምብጻሕ ኣብ የማነ ጸጋም ኩናት ብምትካል 7 ዓመት ብዘይ ዕረፍትን ድቃስን ተጋደሉ። ን4 ዓመት ሙሉእ ከዓ ዝኾነ ይኹን ከይጣዓሙ ጸለዩ። ዝተዋህቦም ቃል ኪዳን ክሳብ መፈጸምታ ዕድሚኦም ጎይታናን መድሓኒናን ኢየሱስ ክርስቶስ ምስ ቅድስት ድንግል ምስ 12 ሐዋርያትን ጻድቃንን ሰማዕታትን ምስ ቅዱስ ሚካኤልን ገብርኤልን ተገሊጽዩ ከምዚ በሎም። እስኪ ተመልከቱ ነቶም መራሕትኹም ኣሰሮም ሰዓቡ ገሎም ናስተንተኩ ከም ዝበሉ ጎይታ ኣብቲ ቅዱስ ወንጌል ተበጊሰለኹ ንዓኻ ክመስል እንተ ኣነ ግና ካባኻ ዝደሊ ተክልየ ጸሎትካ እዩ ዘውህበኒ ሓይሊ ዝመስል ብፍጹም ዘይክኣል ዝኽኣልካ ብሓይልቲ ልዑል ኪንዮ ሓሳብ ነቢርካ ብግብሪ ዝተላበስካ ናይ ቅዱሳን ክብሪ ደጊም ፈትየለኹ ክመስል ንዓኻ ከምቲ ንስኻ እውን ንክርስቶስ ዝመሰልካ ዝመስል ብፍጹም ዘይክኣል ዝኽኣልካ ብሓይልቲ ልዑል ኪንዮ ሓሳብ ነቢርካ ብግብሪ ዝተላበስካ ናይ ቅዱሳን ክብሪ ደጊም ፈትየለኹ ክመስል
ፍትወይ ብሕማመይ ስለ ዝመሰልካኒ ኣነ ኸኣ ኣብ መንግስተይ ምስ ቅዱሳን ከተኻኽለከ ኩሉ ብንስሓ ስምካ ንዝጽውዕ ተስካርካ ንዝገብር ገድልኻ ንዝጽሕፍ ብጸሎትካ ንዝእመን ብስምካ ንሕሙማት ዝበጽሕ ንሕዙናት ዘጸናንዕ ንሽጉራት ዝረድእ ክምሕረልከ ኢሉ ቃል ኪዳን ሃቦም ብድሕሪዚ ኣብ መበል 99 ዓመትን 10 ወርሕን 10 መዓልትን ብ24 ናሓሰ ዓረፉ ድሕሪ 57 ዓመት መቓብሮም ምስተዃዕተ ከይፈረሰን ከይበረሰን ቅዱስ መዓዛ እናመዓዘ ጸንሖም ክሳብ ሕጂ ኸኣ ስጉኦም ሕያው እዩ ስለዚ ድማ ቅድስ ቤተ ክርስቲያን ሞቶምሰ ለጻድቃን ሕይወቶም ውእቱ ጻድቃንሰ ይሞቱ ሃበ እግዚኦሙ ነገዱ በመንግሥተ ሰማያት ይሃቦሙ ዘፈቀዱ እናበለት ብኽብርን ውዳሴን መዝሙሩን ቅዳሴን ዝኽሪ ዕረፍቶም ከተኽብር ትነብር ረድኤትን ጸሎትን ናይ ኣቡነ ብፁዕ ኣቡነ ተክለ ሃይማኖት ምስ ኩላትና ህዝበ ክርስቲያን ይኹን ኣሜን። Look